በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን ክብሪ ይስፋሕ መድኃኔዓለም ኣቦይ ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ ኣሜን። ስንክሳር እዚ ወርሃ ጉንበት ዕለት 7 ወርሓዊ በዓል ኣጋዕዝተ ዓለም ስላሴ ፈጠርትና ዝኾኑ እዮም። ቸርነቶም ምሕረቶም ኣምላኽነቶም ሰለስትነቶም ሓድነቶም ምስኩላትና ይኹን ኣሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲተ አምላክ ቅድስት ኪዳነ ምሕረት ኣዴ ልሳን አንደበት ኩንኒ። ስንክሳር ጉንበት 7 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ አትናቴዎስ ሃዋርያ። ኣብ ናይ ቤተ ክርስቲያን ታሪክ ካብ ሃዋርያት ቀፂሉ ክንዲ ናይ ቅዱስ አትናቴዎስ ስለ ሃይማኖት ዝተዋግአ ቅዱስ ደሊካ ምርካብ ኣይከኣልን። ቅዱስ አትናቴዎስ መን እዩ? ቅዱስ አትናቴዎስ ብናይ ቤተ ክርስቲያን ትውፊት መሰረት ኣብ ዘመነ ሰማዕታት መወዳእታ ኣብ 300 ኣከባቢ 296 ኣብ እስክንድርያ ግብፂ ተወልደ። ወለዱ አረማውያን ብምዃኖም ግን ክርስቲያን ኣይተምሃረን ነበረ። ክርስትና ኣይተምሃረን ነበረ። ብህፃኑን ከሎ ክፃወት ኢሉ ካብ ቤቱ ምስ ወፀ ክርስቲያን ዝኾኑ ቆልዑ ሃይማኖታዊ ፀወታ ክፃወቱ ተመልከተ እሞ ክቀላቀሎም ወይ ከዓ ምስኦም ሓቢር ክፃወት እንተደለየ ከዓ ክርስቲያን ብዘይምዃኑ ከልከልዎ። አትናቴዎስ ከዓ ክርስቲያን ክኸውን እሞ ኣፃውቱኒ በሎም። ንሶም ከዓ እሺ ስለ ዝበልዎ ክፃወት ዕጫ ገበሩ። ንሓደ ቀሺ ንሓደ ከዓ ዲያቆን ኮይኑ ምስ በፅሖም ንአትናቴዎስ ፓትርያርክ ክኸውን ስለ ዝበፅሖ እቶም ካልኦት ህፃናት ክሰግድሉ ጀመሩ። ብኣጋጣሚ እቶም ህፃናት እዚ ኩሉ ክገብሩ ከለዉ ናይቲ ወቕቲ ፓትርያርክ ቅዱስ እለ እስክንድሮስ ብምግራም ይርእዮም ነበረ እሞ ንህፃን አትናቴዎስ ትንቢት ተዛረበሉ። ድሕሪኡ ኣቦኡ ንአትናቴዎስ ስለ ዝሞተ ሊቅ ጳጳስ መጺኡ ካብ ኣዲኡ ወሲዱ ኣጥሚቑ ዝርድኦም መንፈሳዊ ትምህርቲ ኩሉ ኣብ ልቡ ቀረጸሉ። ብድሕሪ እዚ ዲቁና ሸይሙ ኣስተምሃሮ መሃር በሎ ኣስተምህር መሃር ንኹሉ በሎ። ወላ እኳ ህፃን እንተኾነ ካብ ሊቅነቱ ካብ ኣመላለስኡ ካብ ልሳኑ መቐረት ዝተለዓለ ዝሰምዖ ኩሉ ይድነቕ ነበረ። ጸጋ እግዚአብሔር ኣብ ልዕሊኡ ሓዲሩ ስለዝነበረ ቅዱስ አትናቴዎስ ሊቀ ዲቁና ኣብ ዝተሸመሉ ወርሓት አርዮስ ንቤተ ክርስቲያን ብምርባሹ ኣብ ኒቅያ 318 ሊቃውንት ምስ ተኣከቡ ጸሓፊ ገይሮም ሸምዎ። ኣብቲ ወቕቲ እቲ ከዓ ብዕድመ ናይ ክንደይ ጊዜ ምዕባይ ንዝኾኖ ንአርዮስ ተኸራኺሩ መልሲ ኣስኣኖ። ቅዱስ አትናቴዎስ ምስቶም ሊቃውንቲ ኮይኑ ኢየሱስ ክርስቶስ ኣምላኽ ወልደ አምላኽ እግዚአብሔር ምዃኑን ኣብ ኣደባባይ መስከረ። ጸሎተ ሃይማኖት እውን ዘራቐቆ ንሱ እዩ። ድሕሪ እዚ ናይ እስክንድርያ ወይ ከዓ ናይ ግብፂ መበል 20 ፓትርያርክ ኮይኑ ተሾመ። ንቤተ ክርስቲያን ብጽቡቕ እጉስነት ን48 ዓመታት ክምግብ ከሎ ብዙሕ መከራታት ተቐበለ። ን5 ጊዜ ካብ መንበሩ ኣፈናቒሎም ናብ በረኻ ክጉዕዝዎ ከለዉ ኣብ ስደት ልዕሊ 15 ዓመታት ኣሕለፈ። ኣብ ዝተሰደሎም ቦታታት መከራ ዝተቐንዳ ተቐበለ። ንዘይኣመኑ ይእምን ነበረ። ኣባጊዑ ንኸይባዝንዎ ከዓ ብጦማር ወይ ከዓ ብደብዳቤ ይሕልዎም ነበረ። ካብ ሃይማኖቶም ከይወፁ ማለት እዩ። ሕጂ ኣብ ሃይማኖት ኣበው እንረኽቦ ቃል ሃይማኖት በዚ ዘመን ዝተፅሓፈ እዩ። ኣብቲ ወቕቲ ዝነበረ ንጉስ ንእሽተይ ቆስጠንጢኖስ ናይ ኣቦኡ ዓብይ ቆስጠንጢኖስን ዕረፍቱ ተኸቲሉ ነገሰ። ብኡ ንብኡ እውን ኣርዮሳዊ መናፍቕ ኮነ። ሃይማኖቶም ዝቐንዐ ኣቦታት ከዓ ከሳድድ ጀመረ። ካብ ማእከል ኣበው ቅዱሳን ግን ናይ ዝመከራ ቀዳማይ መላሲ ጠዓሚ ወይ ተኻፋሊ ዝነበረ እዚ ዓብይ ሊቅ ቅዱስ አትናቴዎስ ነበረ። ብፍላይ ሓደ ጊዜ እቲ ንጉስ ንቅዱስ ኣቦና ናብ በረኻ ኣጋዒዙ መናፍቕ ጳጳስ ኣብ ግብፂ ሸይሙ ብዙሕ ክርስቲያን ብግፍዒ ክቐትል ንቅዱስ ኣቦና አትናቴዎስ ከዓ ን6 ዓመታት ኣሳቀዮ። ወገናቱ ናይ ደቁ ስቃይ ሰምዐ ቅዱስ አትናቴዎስ ግን ብድፍረት ናብ ቤተ መንግስቲ ኣትዩ ተዛረቦ።
كلتا مرجع كا أقرب ويقتلن مو كم أبوتاتي سمعت كخون انت زي كوينو جن بمقاسي مؤمنان ملسني ولا أتمنافق نقص جن انت قتلوه بس كم زلعال سلز فلت بملاك طفوة والسنة كأزافي مغزفي مقبن ماين أبزي بالله أبوشت جالبا يأتيهم أبوشت مديترانيا بحري سردوه هاندبت جن كاب سماي قويتانا ملأختو أخدتلو وردا قدس ميكائيل قدس جوريال نت بحري إن قذفو كالوت ملأختي إن مجبوه بدا معلتي اسكندريا جبسي أبسي حمو تصوروا حزبق أب حاجوس بعبي حاجوس إن زمرو نبؤهم تقبلوا حواريا قدس سلا أرثوذكس تواجئوا بزح سقاي ون تقبلوا بسلسة 270 عامة مرات أكابابي أعرف بيت كريستيان دما ليك أونت رئيس ليك أونت ناي بيت كريستيان ناي مؤمنان حاكم دكتور حواريا إلى تخبره أملاخنا إيسوس كريستوس كاب قدس أتناتيوس أبونا بركة يكفلنا بلمانو هايمانتنا يحلولنا أو هايمانتنا لما يصنعنا آمين بركته يحضرنا صلوت يردنا قنبت شوعات تخبروا عامتاونا قدسان بعلات دما قدس أتناتيوس حواريا ناي بحتاويان حلقة عبي أبا سينودا سنساتو قدس يوحنس أدق هابتو نبرتو لبسو كي ترفا مصويتو طرحو استرخبه حياواي سبيو أبا هاركسيوس قداموي ورحاو بعلات دما سلس قدس أبو لمنفس قدس فتارينا أبا جيورغيس زغاسيكا أبا سينودا ناي بحتاويان عبي حلقة أبا دانيኤል زغدا مسيحات أبا باولا قداموي قدس أغناطيوس نأنبساس توهابه ምእንተ ጽድቂ ዝስደዱ መንግስተ ሰማይናቶም እያሞ ብፃን እዮም ምእንታይ እንተ ጸረፉኹምን እንተ ሰጎጉኹምን ኩሉ ክፉእ ዘበለ ድማ ብሓሰት እንተ ተዛረብልኩምን ብፃን ኢኹም ከምኡ ከዓ ነቶም ቅድሜኹም ዝነበሩ ነቢያት ኣሳሪዶሞም እዮም እሞ ኣብ ሰማያት ዓስብኹም ብዙሕ ስለ ዝኾነ ተሓጎሱ ባህውን ይበልኩም ይብል ማቴዎስ ምዕራፍ 5 ፍቕዲ 10 أمين بركة رديئتنا كلهم قدسانا نعلت شوعته أبزي في السن بركة محضرنا أمين كم دما نعلت شمونتا سنكسار نقصل بسم آب وولد ومنفس قدوس أهادو أملاك أمين شمونتا قنبت انت أرغتو لأجزئنا أملاكنا إيسوس كريستوس بدا معلت زياء كبر المسكنان نعقو يخون مو ناي قويتانان أملاخنان مرحينان إيسوس كريستوس انت عرقتو إيو قويتانان أملاخنان مرحينان إيسوس كريستوس كاب موتان تفاليو دحر متنسؤو نعلتو ناف سماي أعرقن بسئلاوي أقلالسؤون أتصحاحفا تاريخون زلل وانجلاو قدس لقاس قويتا زعرقن لعلات بوتان فتسامين بنص راقميت لنا الله عرقت كافتن سأي دحر 4 معلتي دورة عرقتو دما بيتانيا مخانون بزعبا أفتاصمؤو دما ملأختن سباتن إن رأيوو انتبل قليصو إيو كمتي أب قدسان متحفت أون بنصر استقلص 4 معلتي نهواريات بسقا أنا تقلصن إن ترأيومن بزعبا منقست سماي بزعبا منقست እግዚአብሔርን እና መሃሮም ጸንሐ ኣብዘን معلتات دما نهواريات أكيبو بزح مسيرن سرعات بيت كريستيانين مهارم بأمثال بولياوي حق دما 4 معلتي نت حق حديث كيدان أصنعه استمهار وخلك حلون نعلم دما كمهرون وانجلو كسبكن تأزازن ممرحن هابم يخون دعنبر حيلي زخونم صقا منفس قدس كساب زلق خلومن نعو كساع زلبسون دما أبي يرسالم كصنحن كابو እውን ከይወጹን ኣዚዝዎም ብምስጋና ዓረገ ክብረ በዓል ዕርገት ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብስልሒት ባሕረ ሓሳብ እቲ ናይ ጥንቲ ዕለቱ ሐሙስ ንኸይለቅቕ ተገይሩ መዓልቲ ግን ኣብ ዝተፈላለየ መዓልቲ በብዓመቱ ይኽበር ዕርገት ዝውዕለሉ መዓልቲ እውን ካብ ዕለተ ሐሙስ ኣይወፅን እግዚአብሔር ኣምላኽና በረከተ ዕርገቱ የካፍለና አሜን አርኬ ድማ سلام لأرجتك بسبحة مزمور ومسنق حيل سمات بعد لك لقو بمن قستك أجزئو لزمؤا تعرفقو اتفسى بأرجتك هالية سرقو
برده يتفسى زيارب ورقو سلام لإرقتك من قل زعبوك تأكا كما بسي صب زي قب زمسل بزوف مركا ኢየሱስ ክርስቶስ ቁርባን ሐዲስ ፋሲካ አጽህድ በቅብእከ ለነፍስየ ሳህካ ወጽልመተ ገጽየ አብርህ በገጽ ከዋካ ህየንተ አዳም ተከድነ ምርአ ሐዘን ወምንዳቤ ስነዚአሁ ሃዲጎ ዘይሃቱ እም ክርስትሎቤ እንዘ ይገብር ዮም ስጋዚ አነ ግልባቤ በቃለ መዝሙር በከመ ዳዊት ይበ እግዚአብሔር አርገ በሐዋዝ ይባቤ ይብል ምሕረት ቸርነት ናይ መድኃኒ ዓለም አምላኽና ምስ ኩላትና ይኹን። ከምኡ'ውን በዛ መዓልቲ እዚኣ ስንሑት ካብ ዝበሃል ዓዲ ዝኾነ ቅዱስ ዮሃንስ ሰማዕት ብሰማዕትነት አዕረፈ። ከምኡ'ውን አበምኔት ገዳመ አስቄጥስ ናይ ዝኾነ አባ ዳንኤል ዕረፍቲ እዩ። ንእግዚአብሔር አምላኽና ምስጋና ይኹኖ። ንዓና እውን በጸሎት እዞም ኩሎም ቅዱሳን ይምሓረና ንዘለዓለም ዓለም አሜን። አርኬ ድማ ከምዚ ይብል ሰላም ለዮሃንስ ጸጋዊተ ምጽዋት እዱ ባዝግና ብርሃን ጾርየ እስከ አጥርየ በአውዱ አመአ ነዳሁ ዘሃቁ ወለለዩ እምነድዱ አፋመ እሳት ላዕሊሁ አንደዱ ወበእብን ቀይስ ስጋሁ በርደዱ ሰላም እብል ለማህበረ ዮሐንስ ዝንቱ ክልኤቱ ምእት እስራው አርባዕቱ ለዲዮናስዮ ሰላም ምስለ ደቂቁ ወብእሲቱ እንዘ ይሰፈው ህይወተ ህይወቱ እለ አረዩ መዊተ በሞቱ ሰላም ለዳንኤል እንዘ የአውድ ጡቦአ ዜና ሁርያን ሰብ ዘአስተጋብአ ዘያአቢ ክብረ እምነ ቀደምት አድምአ እስከ ፈያታይ በስሙ ሃበ ደብረ ሲሃት ቦአ በምህፃበ እግሩ ብርሃነ በእውር ትዘቀብአ በረከቱ ናይ ኩሎም ቅዱሳን በረከተ ማሕደረና አሜን። እግዚአብሔር አምላኽና ምስጋና ይኹን። ንዓና እውን ብጸሎት እዞም ኩሎም ቅዱሳን ይምሓረና ንዘለዓለም ዓለም አሜን። ናይ ዕለት 8 ስንክሳር ድማ ኣብዚ ፍጸም በረከተ ማሕደረና አሜን። ከምኡ ድማ ናይ ዕለት 9 ጉንበት ስንክሳር ንቐጽል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እንኳዕና ብኣዲና ቅድስቲ ኢለንን አቡነ ብፁዕ አምላክን ዓመታዊ ናይ ዕረፍቲ በዓል ብሰላም አብጽሐና አብጽሐኩም አሜን። ጉንበት 9 ቅድስቲ ኢለኒ አዴና ቅድስቲ ኢለኒ አዲኡ ንዓቢ ቅዱስ ቆስጠንጢኖስ እግዚአብሔር ከዓ ንጽቡቕ አገልግሎት ዝጸውዓን ብርኽቲ ሰበይቲ ንግስቲ እያ። ጥንተ ነገሩኸ ከመይ እዩ እንተበሉ ናይዛ ቅድስቲ ዝተወልደትሉ ሃገር ሮሃ ወይ ከዓ ሶርያ አካባቢ እዩ። ነገዳ ከዓ ካብ እስራኤል ዝርዋን ብዝኾነ ይንገር። ጣልያውያን ብእንግሊዘኛ ሄሌና ይብልዋ፣ ንሕና ከዓ ኢለኒ ንብላ። ትርጓሚኡ ጽቡቕ ምንጪ ካልእ እውን ጽብቕትን ሕያወይቲ ሰበይትን ማለት እዩ። ቅድስቲ ኢለኒ ብጽቡቕ ክርስትና ዓብያ ከም ተርጎምቲ እናይ ቤተ ክርስቲያን ተርቢኖስ ዝበሃል ነጋዴ ተመርዕያ ነበረት። እቲ ወቅቲ ድማ ዘመነ ሰማዕታት ነበረ። ብዘይከውን ነገር ጠርጢሩ ኣብ ልዕሊ ባሕሪ ገዲፍዋ ንጉስ ቁንስጣ ረኸባ። ቁንስጣ ንጉስ ማለት እዩ። ንሱ ከዓ ናይ በራንጥያ ናይ ቀደም ቆስጥንጥንያ ንጉስ ነበረ። ቅድስቲ ኢለኒ ካብ ቁንስጣ ዝተባረኸ ቆልዓ ወለደት። ቆስጠንጢኖስ ከዓ ወለቶ። ኣብ ልቡ ፍቕሪ ርህራሄ ጽቡቕ ነገር እንዳዘርአት ኣዕበየቶ እሞ ቅዱስ ወዳ ኣብኡ ኣብ ዝሞተሉ ጊዜ ተተኪኡ ነገሰ። ንቅድስቲ ኢለኒ ከዓ ንግስቲ ገበራ። እቲ ናይ 40 ዓመት ግፍዒ ብኣዋጅ ኣትሪፉ ንክርስቲያን ነፃነትን ክብርን ንህዝቢ ሃበ። 1-2 ኢልና ዘይንቆፅሮ ውዕለት ንምእመናን ወዓለ። እንታይ ደኣ ካብዚ ጽቡቕ ምግባራቱ ቅድስቲ ኣዲኡ ከዓ ብድሕሪኡ ነበረት። ቅድስቲ ኢለኒ
ጾምን ጸሎትን ካብ ምዝውታር ተሻጊራ ኣዕጽምቲ ሰማዕታት ትእክብ ኣብያተ ክርስቲያናት ትሃንጽ ንነዳያን ከዓ ትርህር ነበረት። ኣብ ኢየሩሳሌምን ኣካባቢኡን ጥራሕ ልዕሊ 80 ኣብያተ መቅደስ ኣህኒፃ ነዚኣተን ከዓ ብወርቅን ብዕንቁን እያ ለቢጣቶ። ኣብ መወዳእታ ዘመና ናይ ጎይታናን ኣምልኽናን መድሓኒናን ኢየሱስ ክርስቶስ ቅዱስ ዕፀ መስቀል ካብ ዝተቐብረሉ ኣውፅያ ንዓለም በረከታ ረከበት። ኣዴና ቅድስቲ ኢለኒ ከምዚ ብቅድስና ተመላሊሳ ብ80 ዓመታ ብ330 ኣከባቢ ዓረፈት። ቤተ ክርስቲያንና ከዓ ስለ ቅድስናን ውዕለታን በዓል ሰሪሓ ታቦት ቀሪፃ ከተኽብራ ትነብር ኣላ። በረከት ረድኤት ናይ ኣዴና ቅድስቲ ኢለኒ ናይ ቅዱስ ቆስጠንጢኖስ ወዳን ናይ ዕፀ መስቀል ምሕረትን ምስኩላትና ይኹን ኣሜን። ከምኡውን ኣቡነ ቡፃ ኣምላክ ያፈቀረና እግዚእን ዘመደ ማርያምን ዝበሃሉ ፍቅረ እግዚአብሔር ዘለዎም ብሃይማኖት ጽንዓትን ብስነ ምግባር ትጉሃትን ሰብ ሓዳር ነበሩ። ወትሩ ብጸሎት ንቑሓት ስለ ዝነበሩ ካብ ዕለታት ሓደ መዓልቲ ያፈቀረና እግዚእ ብሕልሚ ጎይታናን ኣምለኽናን መድሓኒናን ኢየሱስ ክርስቶስ ተገሊጽሉ እንሆ ከም ኤርምያስን ዮሃንስ መጥምቅን ካብ ማህፀን ኣድኡ ዝተሓርየ ንብዙሓት ሰባት ምኽንያተ ድሒን ዝኸውን ስሙ ብፁዕ እትሰምዮ ውላድ ክትወልድ ኢኻ በሎ። ምስ ተንስአ ኩሉ እቲ ዝረኣዮ ንዘመደ ማርያም በዓልቲ ቤቱ ነገራ። ንእግዚአብሔር ዝሰኣኖ ነገር የልቦን ኢሎም ብጸሎትን ምህለላን ምጽዋትን ምቕባል ኣጋይሽን ይነብሩ ነበሩ እሞ እንተኾነ ግና ሽግርን ሓዘንን ስለ ዘጋጠሞም ከም ኣቦና ኣብርሃምን ኣዲና ሳራን ካብ ዓዶም ተሰዲዶም ናብ ጣጥያ ወይ ከዓ ንኡስ ዞባ ዱባርባ እምኒ ጸሊም ከዱ። ኣብዚ ጊዜን ቦታን ስደቶም ድማ ኣብ ሓደ መስከረም 1425 ዓ.ም ቡፃ ኣምላክ ተወልደ። ኣቡነ ቡፃ ኣምላክ ገና ወዲ 8 ዓመት ከሎ ኣቦኡ ያፈቀረና እግዚእ ዝንቱ ዓለም ሃላፊ ወንብረቱኒ ከንቱ ወትፍግእቱኒ ማሳኒ ብእሲትኒ ወውሉድኒ ኣሃውኒ ወኣርክቱኒ ወተህማኒ እያድህኑ ወይከውኑ ቤዛ በዳሃሪ መዋእል በዕለት ኣባይ ኣመ ይኮንን ህያዋነ ወሙታነ። እዚ ዓለም እዚ ሓላፊ እዩ፣ ንብረቱ እውን ከንቱ እዩ፣ ሓጎስ ከዓ ጠፋኢ እዩ። ዳሕራይ መዓልቲ ኣብታ ዓባይ ዕለት ህያዋንን ሙታንን ኣብ ዝፍረድሉ ጊዜ ሰበይቲ ኮነት ውሉድ ኣሕዋት ኮኑ ኣዕሩኽ ኣሕሙ ኣየድሕኑን እዮም ዝብል ሓሲቡ ንሰበይቱን ደቁን ኣኪቡ ናብ ደብረ ቢዘን መንገዱ ኣቕንዐ። ቅድም ኣብ ፍሉቄ ወይ ከዓ ዓዲ ኣርዓዳ ገዳም መነኮሳያት ደቂ ኣቡነ ፊልጶስ በጽሑ። እታ እመምኔትን ካልኦት መነኮሳያትን ንኣቡነ ቡፃ ኣምላክ ምስ ረኣይኦ እዚ ህፃን እዚ ጸጋ እግዚአብሔር ዝሓደሮ እዩ፣ ብየማንን ጸጋሙን መንፈስ ቅዱስ ዝኸበብዎ መላእኽቲ ዝሕልዎ እዩ በላ። ኣብ ገዳም ደብረ ቢዘን ምስ በጽሑ ድማ ናይቲ ጊዜ ኣበምኔት ኣባ ሰረቀ ብርሃን ብዛዕባ ዕላማ መምጽኢኦም ሓተቶም። ያፈቅረና እግዚእካ ንሕና ሃብቲ ዓለም ደሊና ኣይመጻእናን፣ ካባኻትኩም መድሓኒት ነፍስና ዝኾነና ልብሰ ምንኩስና ኢና ንደሊ በሎም። ኣባ ሰረቀ ብርሃን ድማ ንያፈቅረና እግዚእን 5 ደቁን ግብረ ምንኩስና ጥሜትን ጽምዕን ዕርቃንን ኩርዓተ ርእስን ስለ ዘለዎ ከቢድ እዩ፣ እዞም ደቅኻ እውን ንኣሽቱ እዮም፣ ንስኻ እውን ኣይትኽእሉን ኢኻ ምስ በልዎ ያፈቅረና እግዚእ ግን ነቲ ኣቐዲሙ ዝረኣዩ ሕልሚ ነገሮ። ኣባ ሰረቀ ብርሃን ድማ እግዚአብሔር ገሊጽሉ ናብ ቡፃ ኣምላክ እናጠመተ እዚ ድማ ብዛዕባኡ ዝተዛረብካኒ ኢሉ ንኹሎም ኣሕዋት ክመሃሩ ናብ ትምህርቲ ሰረድዎም። ኣቡነ ቡፃ ኣምላክ ኣብዚ ደብረ ቢዘን ካብ መንፈስ ቅዱስ ዝሓደሮ ብቑዕ መምህር ቅዱሳት መጻሕፍቲ ተማሂሩ ናብ ርድእና ኣገልግሎት ኣረጋውያን ተጸምደ። ብጾምን ጸሎትን ስግደትን ድማ ንእግዚአብሔር ኣስመሮ። ዓበይቲ ተኣምራት ይገብር ስለ ዝነበረ እቶም መነኮሳያት ምንኩስና ኣስኬማ መላእክቲ ይግብኦ እዩ በሉ። ኣብ መበል 15 ዕድሚኡ ድማ ብኢድ ኣቡነ ጴጥሮስ መዓርገ ምንኩስና ምስ ኣሕዋቱን ኣቦኡን ተቐበለ። ኣብ 25 ዓመት ዕድሚኡ ከዓ ካብ ኣቡነ ይስሐቅ ግብፃዊ መዓርገ ዲቁናን ክህነትን ተቐበለ። ኣቡነ ቡፃ ኣምላክ ኣገልግሎት ክህነት ኣብ ዝፍጸመሉ እዋን ፈኑ ጸጋ መንፈስ ቅዱስ
ኣብ ዝብል ክበጽሕ ከሎ መንፈስ ቅዱስ ብኣምሳል ጻዕዳ ርግቢ ኩሉ ሰብ እናረኣዮ ኣብቲ መሰውኢ የጽልል ከም ዝነበረ መጽሓፈ ገድሉ ይገልጽ። ብድሕሪ ኣቡነ ብፁዕ ኣምላክ ን20 ዓመት ኣብ ደብረ ቢዘን ምስ በጽምት ጸንሐ በረከት ገዳማት ንምቕባልን ትምህርቲ ንምውሳኽን ናብ ደብረ ዳሞ ከይዱ በረኸት ኣቡነ ኣረጋዊ ተሳቲፉ ገድለ መነኮሳትን ተግባረ እድን ጽሕፈትን ድጉሰትን ስፌትን ተምሃረ። ድሕሪ 5 ዓመት ትምህርቱ ወዲኡ ናብ ዓዱ ተመሊሱ ኣብዚ ሕጂ ዘሎ ደብረ ኮዳዱ ንህዝበ ክርስቲያን ትምህርቲ ሃይማኖት እናሰበኸ ብጾምን ጸሎትን እናተጋደለ ን30 ዓመት ተቐመጠ። ኣቡነ ብፁዕ ኣምላክ ሰንሰለት ሓፂን ተዓጢቑ ኣብ ርእሱ ሓፂን ገይሩ ኣእዳው ዘርጊሑ እናጸለየ ከሎ ብብርቱዕ ድምፂ ነጎድጓድን በርቅን ማሕበር መላእኽቲ እናተመላለሱ ርእዩ ሰንቢዱ ወደቐ እሞ ቅድስቲ ስላሴ ብኣምሳል 3 ሰባት ተገልጹሉ። በዚ መሰረት ድማ ክሳዕ ሎሚ ክልቲኦም ገዳማት ኣቡነ ብፁዕ ኣምላክ ሙራደ ስላሴ የኽብሩ። ድሕሪ ብዙሕ ዓመታት ብሕትውናን ጽኑዕ ገድልን ኣስተምህሮን ክፍሉ ምድሪ እገላ ምዃኑ ብመንፈስ ቅዱስ ተረዲኡ ደቀ መዛሙርቱ ኣኸቲሉ ንህዝቢ ጽልማ ተፋንዩ ናብ ምድረ እገላ ከይዱ ኣብ ሓደ ጎቦ ኣዕረፈ። ደቀ መዛሙርቱ ግና ኣቦና እዚ ቦታ እዚ ምድሪ ሸፋቱ ምድሪ ኣራዊት ስፍራ ኣጋነንቲ እዩ፣ ኣብዚ ከመይ ጌርና ንቕመጥ በልዎ። ኣቡነ ብፁዕ ኣምላክ ድማ ከምኡ ኣይትበሉ ኢሉ ብምግሳጽ ነቲ ቦታ 4 መዓዝን ባሪኹ ማሕደረ ቅዱሳን ገበሮ። ኣብኡ ድማ ገዳም መስሪቱ ማሕበር ኣቒሙ ኣብ 1467 ዓመተ ምህረት ገዳሞ ድሕሪ ቁሩብ ዓመታት ድማ ኣብ መበል 75 ዓመት ዕድሚኡ ኣብ 9 ጉንበት 1500 ዓመተ ምህረት ካብ እግዚአብሔር ኣምላኽ ቃል ኪዳን ተቐቢሉ ዓረፈ። ኣብ ገዳም ደብረ ምዕዋን ድማ ተቐብረ። ኣብ መቓብሩ ክሳዕ ሎሚ ተኣምራት ይግበር ኣሎ። በቢግዚኡ ዝመጹ ሕሙማትን ድኑሳትን ማየ ጸሎት እናተሓጸቡ ይፍወሱ ኣለዉ። ኣቡነ ብፁዕ ኣምላክ ዝገደመን ፍሉጣት 2 ገዳማት ኣለዋ። ገዳም ደብረ ኮዳዱ ኣብ ዞባ ደቡብ ንኡስ ዞባ ዱባርባ ጽልማ ኣብ እምኒ ጸሊም ዝርከብ ገዳም እዩ። እዚ ገዳም እዚ ኣቡነ ብፁዕ ኣምላክ ን30 ዓመታት ብጾምን ጸሎትን ተወሲኑ ዝተቐመጠሉን ስላሴ ዝተገልጸሉን ቅዱስ ቦታ ብምዃኑ ከም ገዳም ተገዲሙ ቤተ ክርስቲያን ተሃኒጹሉ ዓመት መጸ ክብረ በዓሉ 1 ታሕሳስ እናተኸብረ ይነብር ኣሎ። ገዳም ተኻልእቲ ድማ ገዳም ደብረ ምዕዋን ድማ ኣብ ዞባ ደቡብ ንኡስ ዞባ ደቀ ምሓረ ካብ ከተማ ደቀ ምሓረ ብሸነኽ ደቡባዊ ምዕራብ ካብ ማይ ዕዳጋ 20 ኪሎ ሜትር ኣብ 1970 ሜትሮ ብራኸ ይርከብ። ኣብዚ ገዳም እዚ 2 ኣብያተ ክርስቲያናት ናይ ኣቡነ ብፁዕ ኣምላክን ናይ ወደ መዝሙሩ ኣቡነ በኩረ ድንግልን ኣሎ። ዓመት መጸ ክብረ በዓሉ 9 ጉንበት እናተኸብረ ድማ ይነብር ኣሎ። በረከተ ማሕደረና ኣቦይ መዓረይ። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ኣሜን። ጉንበት 9 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅድስቲ ኤሌኒ ንግስት፣ ቅዱስ ስልዋኖስ፣ ኣቡነ ብፁዕ ኣምላክ። ወርሓዊ በዓላት ድማ ኣባ በርሱማ ሶርያዊ ናይ ኩሉ ሶርያ መነኮሳት ኣቦ ዝኾነ፣ ኣቡነ እስትንፋሰ ክርስቶስ ኢትዮጵያዊ፣ 318 ቅዱሳን ሊቃውንት ሩታዕን ሃይማኖት ናይ ንቅያ ናይ ብሔረ ብፁዓን ጻድቃን፣ ኣባ መልከ ጸድቅ ዘሚዳ ኢትዮጵያዊ፣ ቅዱስ ዞሲማስ ጻድቅ ዓለመ ብፁዓን ዝረአይ ኣቦ። ምእዛዝኩም ኣብ ኩሉ ስለ ዝተሰምዐ ብኣኻትኩም እሕጐስ ኣለኹ፣ ንሰናይ ነገር እደሊ ኣለኹ። ኣምላኽ ሰላም ድማ ንሰይጣን ቀልጢፉ ኣብ ትሕቲ እግርኹም ክቕጥቅጦ እዩ። ጸጋ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ምሳኻትኩም ይኹን ይብል ሮሜ ምዕራፍ 16 ፍቕዲ 19። ጸሎትን በረከትን ናይ ኣቡነ ብፁዕ ኣምላክን ናይ ኩሎም ቅዱሳንን ምስኩላትና ይኹን ኣሜን። ካብ ኣናብባ ዝወደቐ ቃል ፊደል ኩሉ ድማ ብኣፈ ቅዱሳን ድጓን መላእክት ተኣረመለይ ኣሜን። ኣቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰረኒ ኢታብአነ እግዚኦ ውስተ መንሱት
الله أتننه وبلهن كل كيس مزاك يتمنى سايلو سبات العالم أنم أمين بسلام قدس جبريل ملاك أوزيت يا مرام سلام لتشي دينجر بناتشو دينجر بسقات مجزار سبات سلام لتشي بروك تانت مال سورة كورا كرسكي تفاسيف سيت أو مرام تتقام توداس من تقولو للجار مسلك سأل وسألي مرة بنتي أنا مرة من دراك عزيز مرة كل عالم ها فكر ولتشي ኢየሱስ ክርስቶስ ከመይስራለና ጣውኒ ተማይጸነ ከተማጸነ ክራንቺ ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን